ህይወትካ ከም ዝመራሕካያ ዝብል መርገጺ ሒዙ እዩ ዝጓዓዝ። ክገብሮ ኣለኒ ንዝበሎ ካብ ሰብ ከይተጸበየ ከም መትከል ከኣ ከተግብሮ ይቃለስ። ወትሩ ብዝተማህሮ ሸቶኡ ክወቅዕ ይጽዕር። ኣብ ጉዕዞኡ መሰናኽል ከጋጥሞ ግድን እኳ እንተኾነ፣ በዚ ከይተሰናበደ ንዓወት ከማዕድዋን መጻኢ ከውሕስን እዩ ሕልሙ። ዝኸበርኩም ተኸታተልትና፣ ትስዕብ ትሕዝቶ መደብና ናይ ዓይኒ ስንክልና ኣጋጢምዎ ክንሱ፣ ንዕለታዊ ናብርኡን ስርሑን ብዘገርም ኣገባብ ዝመርሕ መንእሰይ ኢና ኣቕሪብናልኩም ዘለና። ናብ ኣዳላዊት እዛ መደብ ኣርሴማ ሙሉጌታ ከሕልፈኩም። ዝኾነ ነገር ክንገብር ዝተፈላለየ ጸዓት ንሕተት ኢና። ከም ባህታና ንኸይንስጉም ዝዓግቱና መሰናኽላት ኣለዉ። ከም ባህታና ንኽንምርሽ ዝሕግዙና ጸጋታት እውን ኣለዉ። ገለ ነገር ይህልወና፣ ገለ ነገር ድማ ይጎድለና። ኢደ እግሪ ምህላው ብልጫ ምዃኑ ንዝንግዕ ሰባት ብዙሓት ኢና። እንተኾነ፣ ኢደ እግሪ ዝሰኣኑ እሞ ብኻልእ ኣካላቶም ተጠቂሞም ብዕጽፍታት ክሰርሑ ዝግደዱ ሰባት ኣለዉ። ዓይነ ብርኪ ምህላው እውን ርእሱ ዝኸኣለ ብልጫ እዩ። እቲ ምንታይ፣ ንዓለም ዝሰምዕዋ እምበር ዘይርእይዋ ወይ እውን ዝርእይዋ እምበር ዘይሰምዕዋ ሰባት ብዙሓት ስለ ዝኾኑ። ገለ ሰባት ሓደ ካብ ሓሙሽተ ህዋሳቶም ኣብ ዘይሰርሓሉ ግዜ፣ ንዓቐብን ቁልቁልን ህይወት በዲሆምን ንፈተና ዓለም ኣበርዒኖምን ኣብ ላዕለዋይ ደረጃ ክበጽሑ ክትርኢ እንከለኻ፣ ተድንቖም ጥራይ ዘይኮነ፣ ኣተኩሮ ሂብካ እውን ንኻልኦት ኣብነት ክኾኑ ትረቑሖም። ኢሳያስ ተስፋስገዶም ካብ ንኡስ ዞባ ሰንዓፈ 28 ኪሎ ሜተር ንሸነኽ ደቡባዊ ምብራቕ ርሒቓ ኣብ ትርከብ እንዳ ዳሽም ትበሃል ዓዲ ኣብ 1987 እዩ ተወሊዱ። ገና ህጻን እንከሎ ብዘጋጠሞ ሕማም ንፍዮ ድማ ኣብ ካልኣይ ዓመቱ ብርሃን ኣዒንቱ ሰኣነ። እንተኾነ ኢሳያስ ከም ኩሎም መሳትኡ ይጻወት፣ ይሕንብስ፣ ይሓኩር፣ ወላ እውን ይወፍር ከም ዝነበረ እዩ ዝዝክር። ኣብቲ ዝነበረሉ ቦታ ዓይነ ስውራን ትምህርቲ ክቐስምሉ ዝኽእልሉ ባይታ ብዘይምንባሩ፣ ወለዱ ኣብ ናይ ክህነት ቤት ትምህርቲ ከእትውዎ እቲ እንኮ ምርጫ እዩ ዝመስሎም ነይሩ። ወዲ 7 ዓመት ምስ ኮነ፣ ኣብ ኣስመራ ዝምቕማጠን ኣሞኡ ወይዘሮ ኣለም ጎይትኦም፣ ቤት ትምህርቲ ኣብርሃ ባህታ ዝተባህለ ዓይነ ስውራን ንመዓልታዊ ንጥፈታቶም ዝሕግዝ ኩሉ መሰረታዊ ነገራትን ኣካዳሚያዊ ትምህርትን ዝህብ ትካል ከም ዘሎ ምስ ስድርኡ ኣማኸርኦም። ኣብዚ ሓሳብ ብሓጎስ ድሕሪ ምርዓሞም ድማ ሕድሪ ተቐቢለን ናብ ኣስመራ ኣምጽኦ። ኣድላዪ ሕክምናዊ መርመራታት ድሕሪ ምግባሩ ድማ ኣብ ቤት ትምህርቲ ኣብርሃ ባህታ ኣሃዱ ኢሉ ማህደረ ትምህርቱ ፈለመ። ኣብቲ ፈለማ ሕጂ፣ ጥቕሚን ኣድላይነትን ናይ ትምህርቲ እውን ይረኣየኒ ኣይነበረን። ደሓር ግን ቀስ ብቐስ፣ ቀስ ብቐስ፣ ቀስ ብቐስ ስድራይሲ ስለምንታይ እዮም ካብዚ ኣኽራን ጎቦታትን ሓርጎጽጎጽ ዝበዝሖ ቦታ ኣምጺኦም፣ ኣብዚ ኣእትዮምኒ ዘለዉ ክስቆረኒ ጀሚሩ። እንዳዓበኹ እንዳጎበዝኩ ክኸይድ ከለኹ ብዛዕባ መጻኢየይ እውን ክሓስብ ጀሚረ ማለት እዩ። እንተ ተማሂረ ኸኣ ዝበለጸ ሰብ ክኸውን ከም ዝኽእል እውን ክስቆረኒ ጀሚሩ። ቤት ትምህርቲ ኣብርሃ ባህታ ንኢሳያስ ብጽቡቕ ተቐቢላቶ። ምስ መሳትኡ ዘሕለፎ ግዜን ብኣለይቱ ዝተገብረሉ ምሕብሓብን ናይ ህይወቱ ብርሃን መንገዲ ዘንጸፈ እዩ ነይሩ። ድሕሪ 5 ዓመት ናይ ማእከላይ ደረጃ ትምህርቱ ንምቕጻል ናብ ቤት ትምህርቲ ባና ተሰጋገረ። ካልኣይ ደረጃ ንኽምሃር እውን ምስ ዓይነ ስውራን መዛንኡ ናብ ሳን ጆርጆ መንደፈራ እዩ ኣምሪሑ። እቲ ናብራ ኣብ ፈለማ በዳሂ እኳ ይመስል እንተነበረ፣ ኢሳያስ ግን ሓድሽ ተመክሮ ናይ ህይወተይ ክብል እዩ ዝገልጾ። ዕዉት ውጽኢታት እናመዝገበ ን11 ዓመታት ዝጸዓረሉ ትምህርቲ ግዜኡ ኣኺሉ። ቤት ትምህርቲ ዋርሳይ ይከኣሎ እውን ኣርኪባ። ኢሳያስ ግን ሕጂ እውን ድሌት እንተሎ ኩሉ ይብጻሕ እዩ ዝብል ራእይ ሒዙ ብልዑል ሞራል ናብ ሳዋ ወሪዱ። ዝጸዓረ ጻምኡ ከም ዘይስእን ብምእማን ድማ መሰናኽላት ሰጊሩ መጽናዕቱ ብዝለዓለ ኣሐየለ። ኣብ ህይወተይ ዝነኣድ ለውጢ ዘምጻእኩሉ ሳዋ እዩ ነይሩ። ብዛዕባ መጻኢየይ ክስቆረኒ ዝጀመረ እውን ዝያዳ እቲ ቅድሚኡ ቁልዕነት የጥቅዐኒ ነይሩ፣ ክጻወት ይደሊ ኩሉ። ኣብኡ ግን ኣበርቲዐ ጽዒረ፣ ከይዘከርክዎ ክሓልፍ ዘይደሊ ሓገዝ ናይ መምሃራነይ እውን ኣይተፈልየንን። እኹል ዝንበብ መጻሕፍቲ እውን ነይርና ኣብኡ። ስለዚ ኣክንዲ ተሓጋዚ ጥራሕ ሓጋዚ ኮይነ እውን ከበርክት ጀሚረ ማለት እዩ። ምስቶም ኣዒንቶም ዝርእዩ መሓዙተይ ወይ መማህርተይ እንዳተሓጋገዝኩ ብኣዝዩ ዘሐጉስ ወይ ድማ ዘዕግብ ውፅኢት፣ ኣብ ማትሪክ ተኻፊለ፣ ከምቲ ዝደልዮ ኮይኑለይ ማለት እዩ። ስለዚ፣ ኣብ ህይወተይ፣ ናይ ህይወተይ ነጥበ መቐይሮ ዝብላ ንዓይ ሳዋ እያ ማለት እዩ። ወለዲ ኢሳያስ ኣብ ዝሕዘል ሓዚሎም፣ ኣብ ዝምራሕ መሪሖም፣ ፍቕርን ሓልዮትን ዓንጊሎም እዮም። ኣሞኡን ስድራ ቤተንን ድማ ብተመሳሳሊ። መንእሰይ ኢሳያስ እውን ሕልሞም ኣስሚሩሎም እዩ። ኣብ መልቀቕ ፈተና ናይ ዲግሪ ነጥቢ ድሕሪ ምርካቡ ድማ ኣብ ኮሌጅ ጥበባትን ማሕበራዊ ስነ ፍልጠትን ዓውዲ ፖለቲካዊ ስነ ፍልጠትን ኣህጉራዊ ዝምድናታትን ኣጽንዐ። እዛ ዓውዲ ሓያላትን ተወዳደርትን ተምሃሮ ዝጽንበርዋ ክፍሊ እኳ እንተኾነት፣ ተስፍኡ እናሓደረ ዝብርኽ ኢሳያስ ግን ህይወት ኮሌጅ ዝያዳ እዩ መቂርዎ። ሰረት መበገሲየይ ስለ ዘይርስዕ፣ ናብ ሓደ መድረኽ ክሰጋገር ከለኹ፣ ዝሓየለ ራእይ ሒዘ ክሰጋገር እንተ ደኣ ጀሚረያ ኸኣ ክውድኣ ከም ዘለኒ ኣሚነ እየ ዝኣቱ። ስለዚ ኣብ ኮሌጅ ምስ ኣተኹ እሞ እቲ ናይ ትምህርቲ ዕድላተይ እንዳገፍሐን እንዳሰፍሐን፣ ክመሃረሉ ዝኽእል ማተርያል ወይ ድማ መንበቢ መጻሕፍቲ እውን ዝያዳ እናረኸብኩ እየ መጽየ። Search edit. Form region. Type here to search edit. GYAPARGOEG space. Blank. እዛ ሕጂ እውን ኣብ ስራሐይ፣ ድንድል ኮይናትኒ ዘላ ኮምፒተር፣ ክቕረበልና ክኢሉ ብኮሌጅ ደረጃ፣ ናይ ኮምፒተር ስልጠና እውን ተዋሂብና። ካብኡ እኒኦ ሽዑ በቃ ልክዕ ከም ኩሉ ሰብ ከይተሰከፍኩ፣ እንታይ ከንብብ ኣለኒ ኢለ ከይተሰገርኩ ዝተፈላለዩ ናይ ኢቡክ መጻሕፍትታት ብኦድዮ ብጽሑፋትን ከንብብ ክኢለ ማለት እዩ። ሕጂ እዚ ኮምፒተር እዚ ስልጠና ምስ ተዋሃበ ናይ መዛዘሚ ድማ ወይ ድማ መመረቂ ሪሰርች ፔፐር ወይ ድማ መጽናዕታዊ ወረቐት ክነዳሉ ከለና ከይተሰከፍኩ፣ ጸሓፉለይ ወይ ኣብ ምጽሓፍ ሓግዙኒ ወይ ካብ ኢንተርኔት ደሊኹም ማተርያል ቀርቡለይ ከይበልኩ ባዕለይ፣ ጽሒፈ ወዲአያ ማለት እዩ። ማዕረ ኩሎም መማህርተይስ የበርክት ነይረ ማለት እዩ፣ እታ መጽናዕታዊ ጽሑፍ። ስለዚ ሓጋዚ እዩ ነይሩ። ዝተለምካዮ ራእይ ኣብ መፈጸምትኡ በጺሑ እንክትዕዘብ መቸም ኣሽንኳይ ንዋንኡ ንሰማዒ እውን ክንደይ ደስ ዘብል እዩ። እሞ ድማ ንዘለካ ጸገማት ጎሲኻ ኣብ ዕላማ ጸኒዕካ ኣብ ዓወት እንክትበጽሕ። ኢሳያስ ድሕሪ ናይ 4 ዓመት ትምህርቲ ብናይ ቀዳማይ ዲግሪ ማዕረግ ተመረቐ። ብድሕሪ እዚ እውን ጽቡቕ ዕድል እዩ ጎፍ ኢልዎ። ትምህርቲ ምስ ዛዘመ ብቐጥታ ኣብዚ እዋን ኣብ ዝሰርሓሉ ዘሎ ሚኒስትሪ ወጻኢ ጉዳያት እዩ ተመዲቡ። ኢሳያስ በቲ ዝተምሃርካሉ ዓውዲ ክትሰርሕ ዝያዳ ዕግበት ዝህብ ምዃኑ እዩ ዝገልጽ። ዘጽናዕኽዎ ፖለቲካዊ ስነ ፍልጠትን ኣህጉራዊ ዝምድናታትን ብቐጥታ ኣብቲ ዝወዳእኩሉ ዓውዲ ተመዲበ ይሰርሕ ብምህላወይ ኣዝዩ ሓጋዚ ይኸውን። ዝተፈላለዩ ናይ ምርምርን ሓበሬታን ንጥፈታት፣ ንኸካይድ ከዓ ሓጊዝኒ ማለት እዩ። እዚ ኩሉ ክገብር ካብ ትምህርተይ ተበጊሰ እየ፣ ካብቲ ዝወሰድክዎ ትምህርቲ ተበጊሰ ክትንትን ይኽእል፣ ሓበሬታ ክመሚ ወይ ድማ ክነፊ ይኽእል፣ ብላሽ ዝኾኑ ሓበሬታታት ከወግድ ይኽእል። እቶም ክጠቕሙና ዝኽእሉ ከዓ መምየ ንዓይ ከትርፎም ይኽእል። መጽናዕታዊ ወረቐት ከዳሉ ይኽእል። ኩነታት ከባቢናን ዘባናን ዓለምን እውን ክፈልጥ ይኽእል ማለት እዩ። ኦኬ፣ እታ ፍላሽ ኣትያ ኣላ። ሕጂ ኣብ ማይ ኮምፒተር ኣትያ ክረኽባ እየ። Menu, document, complete, cleaning menu, devices with removal camera, SUK. ሕጂ ንኣብነት ስእሊ ክርኢ ተነይርኒ፣ ካብታ ፍላሽ ማለት እዩ፣ ስእሊ ክርኢ ማለት እዩ። SUK, items view, Gmail inbox. ኦኬ፣ ሕጂ ናብ ጂሜይለይ ተመሊሰ ኣለኹ። ኦኬ፣ ኣብዚ ሕጂ ብዙሓት፣ ኣብ መዓልታዊ ህይወተይ ዝሕግዙኒ ትምህርታውያን ኢሜይላት። Checkbox to house. Uplink PHP or ኢሳያስ ካብቲ ኣብ ክትንውልዕ ዝርከብ መንበሪ ገዝኡ መዓልታዊ ንግሆ ንስራሕ ምስ ወፈረ ምሸት እዩ ዝምለስ። ብዘይካዚ በቲ ኣብ ቤት ትምህርቲ ኣብርሃ ባህታ ዝቐሰሞ ተመክሮ ዝተፈላለዩ ናይ ገዛ ዕዮ ከሳልጥ ዝእግሞ ኣይኮነን። ኣብ ቦታ ስራሕ እውን ንዝወሃቦ ዕማም ንኽፍጽም ውህደት ምስ ኮምፒውተር የድልዮ። ከምዚ ንዕዘቦ ዘለና ግና ኢሳያስ ኣብ ኮምፒውተር ክንጥቀመሎም እንኽእል ዘበሉ ኣገልግሎታት ጽቡቕ ገይሩ መሊኽዎም እዩ። ንዓይነ ስውራን ብጾቱ ድማ ንስንክልንኦም ዘቃልል ኣገዳሲ ኮይኑ ዝረኸቦ ሓደስቲ ሶፍትዌር ካብ ምክፋል ድሕር ኣይብልን። ገለ ካብቲ ጎኒ ጎኒ እቲ ባዕለይ ዓቕመይ ንምዕባይ ዘካይዶ ንጥፈታት ኣብ ኦክቶበር ወርሒ ጥቅምቲ 2017 ናብ ግብፂ ሰዲድኒ ነይሩ ሚኒስትርና ማለት እዩ። ኣብ ግብፂ ከይደ ተማሂረ ንኽመፅእ ሓፂር ኮርስ ተማሂረ መፅየ ማለት እዩ። እዚ ሕጂ ዓቕመይ ከዕቢ ካብ ሃገረይ ወፂአ ካልእ ናይ ከባቢና ጂኦግራፊ እንታይ ከም ዝመስል ክርኢ ንጥፈታት ናይ ካልእ ሃገራት ብኣዒንተይ ወይ ድማ ብእዝነይ ከዳምፅ ዘኽኣለኒ ዕድል ነይሩ ማለት እዩ። ምስ ካብ 40 ሃገራት ኣፍሪቃ ዝመፁ ዲፕሎማት ተራኺበ ይህን ይህን ክበሃል ብዛዕባ ሰላም ክዛረብ እውን ዕድል ረኺበ ነይረ። ካብ ኢንተርኔት ኣክሰስ ስለ ዘለኒ ንዓውምፀ ንኻልኦት ብፆተይ ሸር ክገብር ይኽእል። እቲ ዝዓበየ ከንብብ እንተ ደኣ ኮይነ ናይ ግድን እዩ ኢንተርኔት ዘድልየኒ። ንኣብነት ንዓይ ቡክሸር ዝበሃል ሓደ እቲ ዝዓበየ ኣክሰሲብል ኦንላይን ላይብረሪ ኣለኒ፣ ናይ ከምኡ ዓይነት ሳብስክሪፕሽን። ነዚ ክትኣትዎ ሕጂ ገንዘብ ከፊልካ ኢኻ ትኣትዎ። ካብኡ ኣትየ ዳውንሎድ ገይረ ዝተፈላለዩ መጻሕፍቲ ካብኡ ዳውንሎድ ገይረ ከንብብ ክኢለ ኣለኹ። ዋላ መጽናዕቲ ከካይድ ከለኹ እውን ከም መወከሲ ዝጥቀመሎም መጻሕፍቲ ንምርካብ ኣይሽገርን፣ ካብኡ እየ ዘምጽኦም። ሓደ ካብቶም ምንጭታተይሲ ኢንተርኔት እዩ። ስንክልና ኣተሓሳስባ እምበር ስንክልና ኣካላት ካብ ክትበጽሖ እትደሊ ሸቶ ከም ዘይጎናድበካ መንእሰይ ኢሳያስ ህያው ኣብነት እዩ። ግናኸ ክንደይ ካባና ኢና ነዚ ኣገናዚብና ኣብ ግብሪ ነውዕሎ? እቲ መልሲ ናብ ነፍሲ ወከፍኩም ይገድፎ። ኣነ እቲ ዝዓበየ ስንክልና ዝብሎ ትህኪት ኣይክእልን ምባል፣ ኣብ ቅድሜኻ ንዘሎ ብኣዒንትኻ ጥራሕ ጠሚትካ ንኸይትበጽሖ ምርማስ እዩ። ሕጂ ኩሉ ግዜ ኣነ ዝብላ ኣላ፣ ስእሊ ኣእምሮ እዩ እዚ። ኣብ ኣእምሮኻ ጽቡቕ እንተ ደኣ ስኢልካ መገድኻ ኩሉ ግዜ ዕዉት እዩ። ኣብ ኣእምሮኻ ኣይክእሎን እየ፣ ኣይዕወተሉን እየ፣ እዚ ተበጊሰሉ ዘለኹ መገዲ ናብ ውድቀት ጥራሕ እዩ ክወስደኒ ኢልካ እንተ ተበጊስካ ኸኣ መገድኻ ኩሉ ግዜ መገዲ ውድቀት እዩ። ስለዚ ኣብ ኣእምሮኻ እትስእሎ ስእሊ እወታዊ ክኸውን ኣለዎ። ስእሊ ኣእምሮኻ ይከኣል እዩ፣ ይብጻሕ እዩ ክትብል ጥራይ ክትክእል ኣለካ። ዝጀመርካዮም ትልምታት ከኣ ኣብ ዝብጻሕ ከተብጽሖም ለይትን መዓልትን ከይደቀስካ ወይ ድማ ጻዕርታትካ እንዳሓየልካ ክትጽዕረሎም ኣለካ ማለት እዩ። እዚ እንተ ደኣ ጌርካ ኣብ መወዳእታ ዕዉት ኮንካ ክትወጽእ ከም ትኽእል ዘጠራጥር ኣይኮነን። ኣብ መዓልታዊ ህይወትካ እትዓዮም ንጥፈታትን ምስ ሰባት ዘለካ ናይ ምብህሃል ዓቕምን ንመንነትካ ካብ ዝገልጹ ረቋሒታት እዮም። ነዞም ረቋሒታት እትዕወተሎም ሰብ ምስ እትኸውን ድማ ኢኻ መሃሪ ኣካል ሕብረተሰብ ክትከውን እትበቅዕ። ከም ኣሕዋት እምበር፣ ካብ ከብደይ ዝወፀ እምበር፣ ከም ወዲ ሓወይ ረኣኽዎን ኣነ። እንኳዕ ኣብዚ ኣብፀሐካ ዝወዲ ሓወይ ኢለ ይሕጎስ። ኣነ እኳ በየናይ ክእለተይ ብፀማ መንግስቱን ብፀማ ክእለቱን ከዓ እንኳዕ ኣብዚ በፅሐ ኢለ ይሕጎስ። ከብለና ንፈትን፣ ከም ንእሽተይ ሓውና ዘይኮነ፣ ከም ዓቢ ሓውና ኢና ንርእዮ። ክርእዮ ከለኹ ኣነስ ሓደ ሓደ እዋናት ይገርመኒ እዩ። ዓዲ ከይደ ነይረ ምስኡ፣ ኣብዚ ቁርተይ እዋናት፣ I don't know፣ ብዙሕ እዩ ምሂሩኒ ንዓይ። ዋላ ክርእዮ ከለኹ እቲ ዓዲ፣ እቲ እንዳ ዳሽም ዝበሃል ቦታ ክርእዮ ከለኹ፣ ክንዲ ኣጻድፍን ጎቦታትን እዩ። ንዕኡ ጥሒሱ እዩ መጺኡ። I don't know፣ ኢሳያስ ኣነ ንፉዕ እየ ዝሓስቦ፣ ከም ጅግና እየ ዝርእዮ። ካልኣይ ከዓ ዕላምኡ ሃሪሙ እንድዩ፣ ብትምህርቲ ተዓዊቱ እንድዩ። ሕጂ እውን ደው ዝብል ኮይኑ ኣይስምዐንን ንዓይ ከም ዝርእዮ። ከምኡ እዩ እውን ራእዩ። ኢሳያስ ንእሽተይ ደይኮነሲ መምህር እዩ፣ ዋላ ንዓይስ መምህረይ እዩ። ብኹሉ እንትንኡ ካብ ዝደቐቐት ክሳብ ዝዓበየት ብሰንኮፍ ኣይኮነን ድሕዛ፣ ብዕቱብ እዩ ድሕዛ። መደብ ስራሕ እንድሕር ሂብካዮ ሻላ ዝበሃል ነገር የለን። ናይ ባዕሉ ሓይሊ ኣለዎ፣ ውሽጣዊ ሓይሊ ኣለዎ። እቲ ውሽጣዊ ሓይሊ ናይ ኢሳያስ እንታይ እዩ ዝዛረብ? ክሰርሕ ኣለኒ፣ ክሕግዝ ኣለኒ፣ ክፈልጥ ኣለኒ። ከምቲ ዝበለኩም ዘየንብቦ መጻሕፍቲ ሕጂ ንኹላና እዩ ሸር ዝገብር። በቲ ኣውትሉክ ገይሩ ንኹላ ኣብዛ ኮሪዶር ዘላ እዩ ሸር ዝገብር። ዝፈልጣ ነገር ክህበካ ክኽእል ኣለዎ። ኣበይ ትረኽቦ ከምዚ ዓይነት ባህሊ? ኦኬ፣ ክሳብ እሱ ዝኸፍተለይ ካብ ፍላሽ ኣውፂእኻ ዝጥቀመሉ ዳታ ስለ ዘለኒ ፍላሽ ከእቱ እየ። እታ ፍላሽ ኣትያ ኣላ። ሕጂ ኣብ ማይ ኮምፒውተር ኣትየ ክረኽባ እየ። Menu, documents, complete, leaving menu, devices with remove camera, SUK. ሕጂ ንኣብነት ስእሊ ክርኢ ተነይርኒ ካብታ ፍላሽ ማለት እዩ፣ ስእሊ ክርኢ ማለት እዩ። ንኣብነት ሓንቲ ካብኣተን ክኸፍት ተደልየ። Link BHP, BHP Bible Program for the Blind tab. Link BHP, BHP Outlook Express. I asked someone got Outlook Express to share, but will it work on Windows 10 64-bit? Thanks, Timmy. Proofs, EO links. You receive all messages. ኦኬ፣ እዚ ሕጂ ዓይነ ስውራን ኣብ ዓለም በፂሑ ዘሎ ምዕባለታት ኣብ ነንሕድሕድና ሸር ስለ ንገብር፣ ሓንቲ ንኸምኡ ትገልጽ ኢሜይል ክኸፍት ጸኒሐ። እዚኣ ኸኣ ኣብ መዓልታዊ ህይወተይ ኮሙኒኬት ንምግባር ወይ ድማ ምስ ሰባት ንምርኻብ ዝጥቀመላ ሞባይል እያ። ኣቐዲምና እዘን ታች ሞባይላት ዝበሃላ ንጥቀመለን ኣይጸናሕናን። ሕጂ ግን እዚአን ታች ሞባይላት ምስአን ተሃኒጹ ዝመጽእ ድምጽታት ስለ ዘለወን ክንጥቀመለን ክኢልና ኣለና። ሕጂ ንኣብነት 15:43. ኦኬ፣ ክኸፍታ እየ። Device unlocked. Apps, widgets, download, messaging. My file, phone. ፎን ጥራይ ኣይኮንኩን ንምድዋል ዝጥቀመላ። 112. መጻሕፍቲ የንብበላ እየ። 100, January, Lyra TT. Always but, just once but. ዘሎ ስንክልና ከም ብድሆ ይርእዮን እዩ። ሓሳባት ኣብ ምብጋስ ኣዝዮም ዓበይቲ ዝኾኑ ሓሳባት ፎሎው ኣፕ ከዓ ክሳብ ኣብቲ ዝብጻሕ ምትግባሩ ይኹን፣ ምስ ናይ ሰብ ዘለዎ ዋላ ናይ ምርዳእ መንፈስ ኣዝዩ ንፉዕ እዩ። ኣዝዩ ንፉዕ እዩ። ኣዝዩ ሓያል ሰብ ከዓ እዩ። መንእሰይ ኢሳያስ ኣብዚ ደረጃ ንኽበጽሕ ተራ ወለዱ፣ መማህራኑ፣ ናይ ቀረባ ሓለፍቱ፣ መሳርሕቱ፣ ኣዕሩኽቱ፣ ኮታስ ደገፍ ኩሉ ሕብረተሰብ ኣብ ህይወቱ ዝበለጸ ህያብ ምዃኑ ብምግላጽ ደጋጊሙ እዩ ምስጋንኡ ገሊጹ። ንሕና እውን እዚ ዘይነጽፍ ሓቦ ዝሰነቐ መንእሰይ ዝያዳ ዓወታት ክጓናጸፍ ምዃኑ እናኣመንና ጽቡቕ ዕድል ንምነየሉ። ሓደ፣ ነዚ ሒዘዮ ዘለኹ ስራሕ ኣትሪረ ብዝለዓለ ሓይሊ ክሕዞ፣ ካልእ ኸዓ እቲ ዝዓበየ፣ ከምቲ ሚኒስትርና እውን ዝፅዕርለይ ዘለዉ፣ እቲ ትምህርቲ ናይ ምቕጻል ልዑል ሸውሃት ኣለኒ። ማስትሬት ንኸብል ልዑል ሸውሃት ኣለኒ ማለት እዩ። እቲ ዝዓበየ መደበይ ሕጂ እሱ እዩ ክኸውን ማለት እዩ። ትምህርቲ ናይ ምቕጻል መደብ ኣለኒ ማለት እዩ። መሳልል ልዑል ጌትኪ፣ ባይታዊ ኩትር ሒዝኪ፣ መንእሰያትኪ። መንእሰያት፣ ሓበንያ፣